መስትያት ቤትና። ኣብ ምድረ በዳዊት ከተማ ዱባይ ብሰንኪ ሓያል ዝናብ ዝፈጠሮ ዕልቕልቕ ማይ ነበርቲ ኣብ ጸገም ወዲቖም ዝብል ዜና ክእመን ዘይክእል ክመስል ይኽእል እዩ። ግን ከኣ ሓቂ እዩ። ኣብዚ ሒዝናዮ ዘለና ሰሙን ከተማ ዱባይ ክብድ ዝበለ ኩነታት ኣየር ኣጋጢምዋ ኣሎ። ቤት ጽሕፈት ሜትሮሎጂ ሕቡራት ኢማራት ዓረብ ንዝሓለፈ ሓሙስን ትማሊ ዓርብን ኣብ ከተማታት ዱባይን ኣቡዳብን ሓያል ዝናብ ክህሉ ምዃኑ ምስ ሓበረ፣ ፖሊስ እታ ሃገር ንነበርቲ ኣብ ህይወቶም ክጥንቀቑን ካብ ኣባይቶም ከይወጹን ኣጠንቂቑ። እዚ ናይ መጠንቀቕታ መልእኽቲ ንነበርቲ ብመንገዲ ሞባይላቶም እዩ በጺሕዎም። ኣብዚ እዋን ኣብ ጎደናታት ከተማ ዱባይ ማይ ዝጸርጋ ዓበይቲ መካይን ወይ ቦጣት ተዋፊረን ኣለዋ። ካብ መንገዲ ኣየር ኢሚሬትስ ጥራሕ ትማሊ ዓርቢ 13 ነፈርቲ በረራታተን ክስረዝ እንከሎ፣ ካልኦት ነፈርቲ እውን ብሰንኪ ኩነታት ኣየር ኣብ ጉዕዘአን ምድንጓያት ኣጋጢምወን። እቲ ዘኒቡ ዘሎ መጠን ማይ ኣብ ሓደ እዋን ኣዝዩ ብዙሕ ስለ ዝኾነ፣ ኣብ ጎደናታት እታ ከተማ ክሳብ ኣብ ብርኪ ወዲ ሰብ ዝበጽሕ ብዝሒ ማይ ተኣኪቡ ይረአ። ብዘይካ ኣብ ዱባይ፣ ኣብ ሃገራት ስዑዲ ዓረብን ቀጠርን እውን ሓያል ዝናብ ከም ዝተራእየ ዝተገልጸ ኮይኑ፣ ትማሊ ሓሙስ ኣብ መንጎ ስዑዲ ዓረብን ሕቡራት ኢማራት ዓረብን ክካየድ ተሓሲቡ ዝነበረ ግጥም ኩዕሶ እግሪ ብሰንኪ ሓያል ዝናብ ተሰሪዙ። ኣብ ጥቓ ዱባይ እትርከብ ከተማ ሻርጃ እውን ብተመሳሳሊ ኣብ መዕርፎ ነፈርቲ ጽልዋ ዘሕደረ ዝናብ ከም ዝነበረ ዝተጠቕሰ ኮይኑ፣ ኣብ ወርሒ ሚያዝያ ኣብ መዕርፎ ነፈርቲ ከተማ ዱባይ ብሰንኪ ዝናብ ዝተፈጥረ ጸገም ኣስታት 2000 ነፈርቲ ጉዕዘአን ተሰሪዙ ነይሩ ጥራሕ ዘይኮነ፣ ናይ ሞት ሓደጋ እውን ኣጋጢሙ ነይሩ። እዚ ንርከቦ ዘለና ወቕቲ ኣብ ሕቡራት ኢማራት ዓረብን ከባቢኡን ዝናብ ዝዘንበሉ ናይ ክራማት ወቕቲ እዩ። እቲ ከባቢ ምድረ በዳ ስለ ዝኾነ ሳሕቲ እዩ ዝናብ ዝዘንብ። ሓደ ሓደ እዋን እውን ብተፈጥሮ ዓመት ሙሉእ ዘይክዘንብ ይኽእል እዩ። ዱባይ ከም መስሕብ ቁጠባን ቱሪዝምን ዓለምና ግን ማይ ኣመና ስለ ዘገድሳ፣ መንግስቲ ሕቡራት ኢማራት ዓረብ ብቴክኖሎጂ ተደጊፉ ዝናብ ከም ዝዘንብ ይገብር። ዝምልከቶ ኣካል ወትሩ ኣብ ሰማያት እታ ሃገር ብተፈጥሮ ዝተኣከበ ንእሽተይ ደበና ክከታተል ይጸንሕ። ነቲ ዝደልዮ ደበና ምስ ረኸበ ኸኣ ተቐላጢፉ ነፈርቲ ብምልኣኽ ኣብ ልዕሊ እቲ ደበና ደበናታት ንኽፍጠር ዝሕግዝ ንጥረ ነገር ይንስንሰሉ። በዚ ኸኣ እቲ ንእሽተይ ዝነበረ ደበና ሰፊሑ ዝናብ ከም ዝዘንብ ይኸውን። ሓደ ሓደ እዋን ግን እቲ ክፍጠር ዝተሓስበ መጠን ደበና ካብ ቁጽጽር ወጻኢ ምስ ዝኸውን ከቢድ መጠን ዘለዎ ማይ ከም ዝዘንብ ይገብር እሞ ኣብ ሰብን ንብረትን ሓደጋ የውርድ። ዱባይ ኣብ ሓጺር እዋን ቀልጢፋ ዝዓበየት ከተማ ስለ ዝኾነት ገለ ናይ ትሕተ ቅርጺ ጸገማት ኣለዋ። ንሱ ኸኣ ኣብታ ከተማ ማይ ቀልጢፉ ካብ ጎደናታት ንኽውገድ ዘኽእል ዝተሃንጸ ቱቦታት የብላን። ሕቡራት ኢማራት ዓረብ ምድረ በዳዊት ሃገር ስለ ዝኾነት ኣብ ፈለማ ብዛዕባ እዚ ብዙሕ ትጭነቕ ኣይነበረትን። ሎሚ ግን ኣገዳስነቱ ዓዚዙ ይረአ ኣሎ። እታ ቅድሚ 50 ዓመታት ሑጻን ጸሓይን ጥራሕ ዝነበረት ሃገር ሎሚ ዓዲ ሚልዮናት ሰፈር ርኹባት ናይ ዓለምና ሰብ ጸጋ ናይ ቱሪዝምን ፋይናንስን ማእከል ክትከውን ዝበቕዐት ቀረጽ ዘይክፈላ ንብዙሓት ተወናውን ቦታ እያ። በዚ ሎሚ ቕነ ዝዘነበ ሓያል ዝናብ ምኽንያት ብዙሓት ካብቲ ሰማይ ጠቀስ ህንጻታት ክወርዱን ክድይቡን ተጸጊሞም ኣለዉ። ናይዚ ምኽንያት ከኣ ሓያሎ ንላዕልን ንታሕትን ዘውርዱን ዘደይቡን ናይ ኤሌክትሪክ መሳልላት ወይ ሊፍትታት ካብ ጥቕሚ ወጻኢ ስለ ዝኾኑ እዮም። ክሳብ ሕጂ ብዘሎ ሓበሬታ በዚ ሓያል ዝናብ ምኽንያት ኣብ ዱባይ ሓደ ሰብ ህይወቱ ስኢኑ ኣሎ። ኩነታት ኣየር እቲ ከባቢ ድሕሪ እዚ ሒዝናዮ ዘለና ቀዳመ ሰንበት ክረጋጋእ ትጽቢት ይግበረሉ። ኣብ ዱባይ ዝርከቡ ተጠቀምቲ ማሕበራዊ መራኸቢታትን ጸለውቲ ሰባትን እቲ ኩነታት ከመይ ከም ዝመስል ንተኸታተልቶም ቀጥታዊ ዝኾነ ሓበሬታ የቐብሉ ኣለዉ። ከም ዝፍለጥ ብዙሓት ኣብ ማሕበራዊ መራኸቢታት ዝነጥፉ ውልቀ ሰባት ናብርኦም ኣብ ዱባይ ንምግባር ካብ ምዕራባዊ ዓለም ግዒዞም እዮም። እዚ ኸኣ ሕቡራት ኢማራት ዓረብ ቀረጽ ዘይተኸፍል ሃገር ስለ ዝኾነት እዩ። ኣብ መብዛሕትአን ሃገራት ኣውሮጳ ብፍላይ ኣብ ከም በዓል ጀርመን፣ ዴንማርክ፣ ፊንላንድን ካልኦትን ካብ ከምዚ ዝዓይነቱ ስራሕ ንዝተረኽበ መኽሰብ ክሳብ ልዕሊ 40 ሚእታዊት ቀረጽ የኽፍላ። በዚ ዝተማረሩ ሰራሕተኛታት ማሕበራዊ መራኸቢታት ከኣ ናብርኦም ኣብ ዱባይ ክኸውን ይመርጹ። ናብ ካልእ ዜና ምስ እንሰግር፣ ክቡራት ተኸታተልቲ መስትያት ቤትና፣ መራሒ ሩስያ ቪላድሚር ፑቲን ሩስያ ብኽብሪ እንተተታሒዛ ድሕሪ ዩክሬን ካልእ ኲናት ክህሉ ከም ዘይክእል ቃል ኣትዩ። ነቲ ሩስያ ንሃገራት ኣውሮጳ ከተጥቅዓ ዝብል ወረ ኸኣ ዕሽነት እዩ ክብል ገሊጽዎ። ኣብቲ ፑቲን ዓመታዊ መደብ ሕቶን መልስን ዝህበሉ ቀጥታዊ መስመር ካብ ህዝብን ካብ መላእ ሩስያ ዝመጹ ጋዜጠኛታትን ዝተኣከቡ ሕቶታት ዝቐርበሉ ኮይኑ፣ ፑቲን ንክሬምያ ሓዊሱ ዝተጎብጠ ከባቢታት ዩክሬን ዘጠቓለለ ዓብዪ ካርታ ሩስያ ብድሕሪኡ ይረአ ነይሩ። መንግስታዊት ቴሌቪዥን ሩስያ ልዕሊ 3 ሚልዮን ሕቶታት ከም ዝቐረቡ ገሊጻ። ዋላ እኳ ምውህሃድ ዝተገብረሉ እንተኾነ፣ ምቁራጽ ኢንተርነትን ትሑት ጽሬት ዘለዎ መስመር ማይን ሓዊሱ ገለ ካብ ህዝቢ ዝቐረቡ ነቐፌታዊ ርእይቶታት ኣብ ዓብዪ ስክሪን ተራእዮም። ኣብታ ሃገር ዘጋጠመ ምቁራጽ ሞባይል ኢንተርነት መጥቃዕቲ ድሮናት ዩክሬን ዘስዓብዎ እዩ ተባሂሉ። ፑቲን ብተወሳኺ ነቲ ብሰንኪ ናህሪ ዋጋታት፣ ምንቁልቋል ዕቤት ከምኡውን ቫት ካብ 20 ናብ 22 ሚእታዊት ምውሳኹ ኣመልኪቶም ንዝቐረቡ ሕቶታት መልሲ ሂቡ። ሓደ ነቲ ፕረዚደንት ኣብ ዝተነበበ መልእኽቲ፣ ኣብ ኩሉ ነገር ዝረአ ዘሎ ሕሉፍ ወሰኽ ዋጋታት ደው ይበል ዝብል ነይሩ። ፑቲን ኣብ ዝዛረበሉ ዝነበረ እዋን ድማ ማእከላይ ባንክ ሩስያ ወለድ ናብ 16 ሚእታዊት ከም ዘውረዶ ኣፍሊጡ። ጉዳይ ኲናት ዩክሬን ብዝምልከት፣ ፑቲን ነቲ ኣብ ዩክሬን ዝካየድ ዘሎ ኲናት ብሰላም ንምቁራጽ ድሉው ምዃኑ እኳ እንተገለጸ፣ ክገብሮ ዝኽእል ሕድገታት ዝምልከት ግን ብዙሕ ኣየአንፈተን። ኣብ ሰነ 2024 ኣብ ዘስምዖ መደረ ሕጂ እውን ብምድጋም፣ ሓይልታት ዩክሬን ካብተን ሩስያ ብኸፊል ዝሓዘተን ኣርባዕተ ዞባታት ክወጹን ኪየቭ ናብ ኔቶ ንምጽንባር እትገብሮ ጻዕሪ ክትገድፍን ጠሊቡ። ካብ ቀንዲ ጠለባት ሩስያ ምቁጽጻር ምብራቓዊ ዶንባስ ዩክሬን ኮይኑ፣ እዚ ኣስታት 23 ሚእታዊት ናይቲ ሩስያ ክትሕዞ ዘይከኣለት ዞባ ዶኔትስክ ዝሓወሰ እዩ። ፑቲን ሓይልታት ሩስያ ኣብ ዩክሬን ምዕባለታት ድሕረ ግንባር ይገብሩ ከም ዘለዉ ብምምጓት፣ ኣብ ዝሓለፈ ሰሙን ዘለንስኪ ናብ ቅድመ ግንባር ዝገበሮ ምብጻሕ ኣላጊጹሉ። ፑቲን ኣብ ዩክሬን ዝካየድ ሓድሽ ምርጫ ድምጺ ምሃብ ኣብ ዝካየደሉ እዋን ኣብ ልዕሊ ዩክሬን መጥቃዕቲ ቦምባ ምፍጻም ደው ከብሎ ምዃኑ ሓቢሩ። ኣገልግሎት ጸጥታ ዩክሬን ኣብ ማእከላይ ባሕሪ ኣብ ልዕሊ ዝነበረት ታንከር ነዳዲ ሩስያ ዓላማ ገይሩ ከም ዝሃረመ ብዓርቢ ገሊጹ። ፑቲን ግን ዩክሬን ዝደለየቶ ውጽኢት ከም ዘየምጽአን ንሰደድ ሩስያ ከም ዘይዓንቀፈን ገሊጹ። መብዛሕትኦም ካብ ማዕከናት ዜና ሩስያ ይኹን ካብ ህዝቢ ዝቐረቡ ሕቶታት ንፑቲን ዝብድሁ እኳ እንተዘይነበሩ፣ ንክልተ ምዕራባውያን ጋዜጠኛታት ሕቶ ከቕርቡ ተፈቒዱሎም ነይሩ። ክቡራት ተኸታተልቲ መስትያት ቤትና፣ ንሎሚ 20 ታሕሳስ 2025 ዘዳለናዮ ትሕዝቶ ኣብዚ ክንዛዝም ኢና። ኣብ ቀረባ ብኻልእ ኣርእስቲ ክሳብ ንራኸብ ደሓን ጽንሑ። መስትያት ቤትና። መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት፣ ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ክፉት ልሳነይ መን እዩ ዝዓጽወኒ? ኣይሰግድን ኣነ ኣብ ጣዖት ምላኺ፣ ክጣወኺ ግና ንመሰለይ ፍትሒ።